أرست زينا ጉባኤ ትካላት ሃይማኖት አዲስ አበባ ዘዳለው ወፍሪ ሐምሏይ 10 አካል ዝኾነ መርሃ ግብሪ ተኸላፈል ሲዋን ክራማት 2016 ዓ.ም ተጀሚሩ ኣብ አዲስ አበባ ዝተሰርሐ ልምዓት ኮሪደር ብጥንቃቐ ክትሓዝን ክሕሎን ከም ዘለዎ ርእይቶም ዝሃቡ ነበርቲ እታ ከተማ ገሊጾም President Kenya William Ruto ሰፊሕ መሰረት ዘለዎ መንግስቲ ንምቋም 11 ሕጹያት ኣቕሪቦም عزوز سلامتنا አዲስ አበባ ካብ ዝመደብሩ ስቱዲዮ ኢቲቪ ተቀበሉ ክቡራት ተኸታተልቲ ነሰዓት ዝተዳለው ዜናታት ሒዝናልኩም ቀሪብና ለና ዜናታት ጌታቸው አለም ሰኹም ክጸንሕ ሰናይ ምክታል ንኮነልኩምና ተመነኹ ፈለማ ሓጸርቲ ዜናታት ጉባኤ ትካላት ሃይማኖት አዲስ አበባ ዘዳለው ወፍሪ ሐምሏይ 10 አካል ዝኾነ መርሃ ግብሪ ተኸላፈልሲ ዋን ክራማት 2016 ዓመተ ምህረት ተጀሚሩ ኣብቲ መርሃ ግብሪ አቦታት ሃይማኖት ሐምሏይ 10 በመንባር ተሳቲፎም እቲ ጉባኤ ዘቅረቦ ጻውዒት ስዒቡ ኣብ ዝሓለፉ 5 ዓመታት ልዕል 3 ሚሊዮን ፈልስታት ከም ዝተተኸሉ ግልጋሎት ዜና ኢትዮጵያ ጸብጺቡላ አባላት ጨፌ ኦሮሚያ መርሃ ግብሪ ተኸላፈል ሲያብ ከተማ አዳማ ሳሊጦም አፈ ጉባኤ ጨፌ ኦሮሚያ ወይዘሮ ሰዓዳ አብዱራህማን ከም ዝገለጾም አባላት ጨፌ ኦሮሚያ ቀዳማይ ሚኒስትር አብይ አህመድ ንዝጀመርዎ ወፍሪ መርሃ ግብሪ ሐምሏይ 10 በምስዓብ በዓመቱ ናተተኸሉ ምጽንሖም አዘኻኺረን ሎቲ ከባቢ አየር ንምጽዋር መርሃ ግብሪ ሐምሏይ 10 ዝዓዘዘ ረብሓ ኣለዎ ዝበላተን አፈ ጉባኤ ህዝቢ ትክልል ንዝጀመሮ ተኸላፈልሲ አጠናኺሩ ክቅጽል ይግባይለን ከንቲባ ከተማ አዳማ አይተ ኃይሉ ጀልጄ ቦገኖም ኣብ ከተማ አዳማ ሎም ዘበን 6 ሚሊዮን ፈልስታት ከም ዝተተኸሉ ገሊጾም ኮሚሽን ኢንስፔክሽንን ስነ ምግባርን ፓርቲ ብልጽግና ትካላዊ ዓቕሚ ንምጥንኻር ኣብ ዝተገብረ ስራሕ ውፅኢት ተመዝጊቡ ይክብሉ ምክትል ፕሬዝደንትን ሓላፊ ዋና ቤት ጽሕፈት ፓርቲ ብልጽግናን ኣይተ ኣደም ፋራሕ ገሊጾም ኣብ ዋና ቤት ጽሕፈት ክካየድ ጸንሐ ገምገም ኣፈጻጽማ ትልሚ 2016 ዓ.ም መበል ሻድሻይ ሓበራዊ መድረኽ ዘተ ተዛዚሙ ኣብቲ መድረኽ ጸብጻብ ኣወዳድባ ትካላት ክልል ምምሕዳር ከተማን ፌደራልን እቲ ኮሚሽንን ሓፈሻዊ ገምጋም ጸብጻብቲ ኮሚሽንን መሪሕ ትልሚ በጀት ዓመት 2017 ዓ.ም ቀሪቡ ኣካቢት እቲ ኮሚሽን ሰላማዊት ዳዊት ምስ ኣካቢት ትካላት ኮሚሽን ክልል ከተማን ፌደራልን ስምምዕነት ትልሚ 2017 ዓ.ም ከቲመን ኣይተ ኣደም ፋራሕ ኣብ 2016 ዓ.ም በጀት ዓመት ኮሚሽን ኢንስፔክሽንን ስነ ምግባርን ፓርቲ ብልጽግና ትካላዊ ዓቕሚ ንምጥንኻር ኣብ ዝተገብረ ስራሕ ውፅኢት ከም ዝገበሮም ውፅኢት ከም ዝተመዝገበም ሰለስተ ምኽንያታት ዘርዚሮም ንሳቶም እውን ጽኑዕ ኣወዳድባ ፓርቲ ንምፍጣር ከም ዝግባእ ብመሰረት ዝተቐመጠ ኣንፈት ናብ ተግባር ምእታው ቀዳማይ ኢሎም ካልኣይ በብብርኩ ዝርከቡ ኣባላትን ኣመራርሓን እቲ ኮሚሽን ተንቀሳቒሶም ምስርሖም ኢሎም ሳልሳይ እቲ ኮሚሽን ልኡኹ ምውፃእ ንክኽእል ምእማን ምድጋፍን ምትግባርን ብዝብል መትከል ናብ ስራሕ ምእታዎም እዩ ኢሎም ኣለው ببرك هاجراو ملقي فتنا 12 خفلين موساد كاب استمزغبو 701 شحن 704 تمارو 9.5 كم استفتنو منستير تمرتي غليصوم زترفو دما بزتفلاليو مخنياتات تمرتوم دنگويم بمجماروم نتي فتنا كم زيوسدو منستر تمرتي بروفيسور برهان نقاب زهابو مغلصي حبيروم ኣብ ክልል ትግራይ 12 ሓምለ ምዝዛሙ ዝሓበሩቶም ሚኒስትር እቲ ፈተና ኣብ መላእ ሃገር ብዓወት ከም ዝተዛዘመም ተዛሪቦም ነቲ ፈተና ካብ መንጎ ዝወሰዱ ተምሃሮቶም 29718 ተምሃሮ ብኦንላይን ፈተናኦም ከም ዝወሰዱ ቶም ሚኒስትር ወሲኾም ሓቢሮም
ምዕባለ ሓምለዋይ ቁጠባ ኢትዮጵያ ንምጽዋት ሓምለዋይ ኣሰር ወሳኒ ክብሉ ሚኒስትሪ ኢኖቬሽንን ቴክኖሎጂን ዶክተር በለጠ ሙላ ገሊጾም ሰራሕተኛታትን ኣመራርሓንቲ ሚኒስትርን ተጸዋዕቲ ትካላትን ኣብ ፓርክ ICC ሓምለዋይ ኣሰሮም ኣንቢሮም እቶም ሚኒስትር ምዕባለ ሓምለዋይ ቁጠባ ኢትዮጵያ ንምዕዋት ሓምለዋይ ኣሰር ወሳኒ ኢሎም እቶም ዝተተኸሉ ፈልስታት ዕቀባ ካብ ምዃኑ ብተወሳኺ ኢትዮጵያ ብሓምለዋይ ቁጠባ ዝማዕበለት ክትኸውን ዘኽእል ከም ዝኾነ እውን ገሊጾም ውጽኢት ፈተና ሻድሻይ ክፍሊ ከተማ አዲስ አበባ 2016 ዓ.ም ዕላው ኮይኑ ቢሮ ትምህርቲ ምምሕዳር ከተማ አዲስ አበባ ሓፈሻዊ ኣባላት ካውንስል ኣብ ጉዳይ ትምሕለፍ ነጥቢ ድሕሪ ምዝታይ መሕለፊ ነጥቢ ወሲኑ بمسرت زي ملقغ فتنا شادشاي كفلي 2016 ዓ.ም ከተማ ለኸ መሕለፊ ነጥቢ 50 ሚእታውን ትኸውን ንጉዱኣት ኣካል ተማሃሮ ድማ 45 ሚእታውን ክኸውን ቢሮ ትምህርቲ ከተማ አዲስ አበባ ሓፈሻዊ ኣባላት ካውንስል ብምሉእ ድምፂ ኣጽዲቑ ሓላፊ ቢሮ ትምህርቲ ምሕዳርታ ከተማ ዶክተር ዘላለም ሙላቱ ከተማ ለኸ መልቀቂ ፈተና ሻድሻይ ክፍሊ 2016 ዓ.ም ኣብ ሓፂር እዋን ተኣሪሙ ዕላው መግባሩ ተማሃሮን ቀጻሊ ዓመተ ትምህርቲ ካብ ብሕዚኡ እኹል ምድለዋት ንኽገብሩ ዘኽእል ተግባር ምዃኑ ሓቢሮም እቶም ሓላፊት ውፅኢት ተኣሪሙ ቀልጢፉ ንኽበጽሕ ለይትን ቀትርን ብምስራሕ ናብዚ ንዘብጽሑ ንሰሙያ ዳይሬክቶሬት ምድለዋትን ምምሕዳርን ፈተና ኣመስጊኖም ኣብ 2016 ዓ.ም ኣብ መንግስታውን ውልቀን ኣብያተ ትምህርቲ ብቀትርን ምሸትን ትምህርቶም ተኸታቲሎም ፈተና ካብ መንጎ ዝወሰዱ 85,046 ተማሃሮ እቶም 94.3 ሚእታዊ 50 ሚእታውን ልዕሊኡን ውፅኢት ከም ዘምፁ ካብ ቢሮ ትምህርቲ ምምሕዳር ከተማ አዲስ አበባ ዝተረኽበ ሓበሬታም ኣመላኺቱሎም بمكتل إتاماجور شوم موروكو ميجر جنرال عزيز اندريس استمرحا جلالو خابيت تمرتي كوماندو عير ولد عدتها ساليتم ابتماخل عزازي تبيت تمرتي أمرار ليتنال كولونيل سماهن هايلو أبزهابو ومبرهي تبيت تمرتي زلو وزدفلاليو عقمتات كفل سلطنا بمتكام أبوشتي تتكال بزحات عقمتات مفتار كمستخالم تزاريبوم أبوشت عدي لونا بزدفلاليو هاجرات قبو معقاب سلام ببقعات زواز أزلو سراويت مهنات كمستخالون أرديوم ميجر جنرال عزيز اندريس إثيوبيا أب أفريقيا فلام يتأير ولد سراويت زد عيشت هاجر كم زخونة تزاريبهم تي سراويت نويح تاريخ زلو سراويت عود كم زخونة ون أزخاخيرهم نحنا ون كابزي بزح تمكرو رخيبنا نايلهم ኣብ ከተማ አዲስ አበባ ዝሳለጥ ዘሎ ልምዓት ኮሪደር ግቡእ ግልጋሎት ንክህብ ኣግባቡ ክንጥቀመሉን ክንሕብሕቦን ይግባእ ክብሉ ነበርቲ እታ ከተማ ገሊፆም እቲ ልምዓት ኮሪደር ብሓሙሽተ ኣንፈታት እታ ከተማ ምስላጥ ካብ ዝጅምር ኣዋርሕ ዘቑፀረ እንትኸውን እቲ ልምዓት ዝተፈላለዩ ክፍለ ከተማታት እታ ከተማ ዝሽፍን እዩ ኣብዚ ዝሳለጥ ዘሎ ልምዓት ኮሪደር ርእቶን ትፅቢትን ህዝቢ እንታይ ከም ዝመስል ግልጋሎት ዜና ኢትዮጵያ ንነበርቲ ከተማ አዲስ አበባ ኣዘራሪቡሎም እቶም ነበርቲ ኣብታ ከተማ ዝርከቡ ብርክት ዝበሉ ቦታታት ቅድሚ ሕዚ ንዓይኒ ዘይስሕቡን ንመዘናግዒ ዘይምችውን ከም ዝነበሩ ኣዘኻኺሮም ኣብዚ ሕዚ እዋን ከተማ አዲስ አበባ ጽብቕትን ሰሓቢትን ካብ ምዃና ብተወሳኺ ንናብራን መዘናግዕን ተመራፂት እናኾነት ከም ዝመፀት ገሊፆም እቲ ልምዓት ኮሪደር እታ ከተማ ናብ ዝሐሸ ብርኪ ዘሰጋግርን ህይወት ነበርቲ ዘመሓይሽን ኢሎም መንግስቲ ዝሰርሖ ልምዓት ንዓና ስለ ዝኾነ እቶም ዝተሰርሑ ልምዓታት ንከይበላሸው ከም ናይ ባዕልና ንብረት ብኣግባቡ ክንጥቀመሎምን ክንሕብሕቦምን ይግባእ ክብሉ እውን ኣረድዮም ኣብ ከተማ አዲስ አበባ ዝሳለጡ ዘለዉ ስራሕቲ ልምዓት ደረጃኦም ዝሓለውን ዓለም ለኸ ስታንዳርድ ከተማ ዘማልኡን ምዃኖም እቶም ነበርቲ ወሲኾም ገሊፆም ሚኒስትር ማይን ኢነርጂን ኣብ ከተማታት ዝርግሐ ግልጋሎት ጽሩይ ዝስተ ማይ ንምርጋጽ ኣብ ተዓውዲ ምስ ዝተዋፈሩ ኣካላት ብምትሕብባር እናሰርሐ ከም ዝኾነ ገሊጹ እቲ ሚኒስቴር ምስ መዳርግቲ ኣካላት ብምዃን ኣብ 10 ከተማታት ተግባራዊ እናተተግበረ ኣብ ዘሎ ዝርግሐን ሳኒቴሽንን ግልጋሎት ጽሩይ ዝስተ ማይ
ዝሳለጡ ኣብ ዘለው ስራሕቲ ዝተረኣዩ ክፍተታትን ጸገማትን ኣመልኪቱ ኣብ ከተማ ኣዳማ ገምጋም ኣካይዱ ፍሉይ ኣማኻሪ እቶም ሚኒስትር ማይን ኢነርጂን ኣይተ ሞቱማ መቃሳ ከም ዝገለጽዎም ኢትዮጵያ ኣብ ዘላቒ ሽቶ ልምዓታት ዝተቐመጠ ሳኒቴሽን ጽሩይ ዝስተ ማይ ንኹሉ ብዝብል ትልሚ 10 ዓመት ሓንፂጣ ተግባራዊ እናገበረት ትርከብ ከም ኣቆጻጽራ ኤውሮጳውያን 2030 ግልጋሎት ጽሩይ ዝስተ ማይ ኣብ ከተማን ገጠርን ንምብጻሕ ሽቶ ከም ዝተቐመጠ ብምሕባር እቲ ሽቶ ንክዕወቱን መሓዙት ኣካላት ብዘሳተፈ መልክዑ ርብርብ እናተተግበረ ይርእዩ ኢሎም ኣብ ቀጻሊ እውን ብርኪ ዋህባ ግልጋሎት ንምምሕያሽን ንምምዕባልን ጽሬትን ብርክን ዲዛይንን ህንጸትን መሰረተ ልምዓታት ጽሩይ ዝስተ ማይ ንምዕባይ ከምኡውን ሪፎርም ስርዓት ምምሕዳር ንምግባር ትኩረት ከም ዝተገብረ ገሊጾም ብፍላይ ድማ ኣብ ከተማታት ዝርግሐ ግልጋሎት ጽሩይ ዝስተ ማይ ንምርግጋጽ ኣብቲ ዓውዲ ምስ ዝተዋፈሩ ኣካላት ብምትሕብባር እናስራሕና ኢና ክብሉ እውን ተዛሪቦም ኢትዮጵያን አይዶል እቲ ዝዓበየ ውድድር ከካይድ እዩ ኣብ በብምዕራፉ ሰዓርቲ ኮይኖም ዝተሸለሙ ብዘገርም ክእለቶም ንተዓዘብትን ዳያንን ዘእመኑ ንፉዓት ስነ ጥበባውያን ኣብ መዛዘም ምሕረይ ብሉጻት መድረኽ ክሳተፉ እዮም ኪዳን እምነቴ የማይፈርስም ባንቺ አልለወጥም ስኖር በኢትዮጵያዊነታችን ልቤ ግን ግልጽ ነው ተይሙስሚ መዝግቦ ይዞታል እቲ ካብ ኮኸባት ንላዕሊ ዝደምቕ ናይዚ ዓመት ኮኸብ ተባሂሉ ዋንጫ ክሽለም እዩ ብድዕኹን ዝኾነ ሽልማት ገንዘብ እውን ክጽምበል እዩ ትላንትና አልፎልኝ ቀሚስ ብለብስ እንደዛ የምትጎራበጠኝ ብራዘር የምርህ ነው ወላሂ ለባውና አላገኘው ወታዱሲ ማሩኩኝ አሳደግሽኝ በመቀነት እናቴ ምንድነው ናይዚ ዓመት ኮኸብ ውድድር ኢትዮጵያ አይደል በኽልተ ዘፈር ቀዳምን ሰንበትን ካብ ሰዓት 5 ጀሚሩ ኣብ ቻናል መዘናግዒ ኢቢሲ ክካየድ እዩ አልሰምኝ ግባበለው ናይዚ ዓመት ኮኸብ ኢትዮጵያን አይደል ካብ ቴሌቪዥን ኢትዮጵያ በቀጥታ ፈነዋ ምክትታል ማዕድ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ መሪጽኩም ስለተከታተሉና ንመስግነኩም ሕዝውን ምሳና ጽንሑ ብዝርዝር ናብ ዝሓረናዮም ዜናታት ክንሰግር ኢና ኣብ አዲስ አበባ ዝተሰርሐ ልምዓት ኮሪደር በጥንቃቐ ክትሓዝን ክሕሎን ከም ዘለዎ ርእቶኦም ዝሃቡ ነበርቲ እታ ከተማ ገሊጾም እቶም ነበርቲ እቲ ልምዓት ኮሪደር ብጽሬትን ጥንቃቐን ክትሓዝ ከም ዘለዎ ንጸዊዖም መታሰቢያ ደረጀ ኣዘራሪባቶም ኣላ هلو كم نقرأ تكاكم سو بزات منهم ايوه هون ايوه هلو ايوه هلو هلو ايوه እንደዚህ እያልኩ ነው የመጣሁት እኔ ከሌስ ከታች ከምዚ እንዳረኣኹ የመጽ ካብ ላዕሊ ክሳብ ታሕቲ ሰብ ኣብ ሓሳብ ስለ ዘሎ ብዙሕ እንዳገናዘበ ይኮነን ኣጸጋሚ ንዘይፈልጡ እንዳምህርከ የመጽ እዚ መንገዲ ሳይክል እዩ መንገዲ እግረኛ እናሃሎ ብበዝሒ ግና ነዚ ዝመረጽ ንሕና እንትንዛረብ እንዳስሓቑ እዮም ዝኸዱ ገሊኦም ድማ ብዘይምፍላጥ እዩ አጋጣሚ ልጄን ለመጠየቅ ነበር የመጣሁት ግን የተወለድኩበትን ሰፈር ራሱ ሳየው ኣጋጣሚ ደቀይ ክጥይቕ መጽአ ግና ዝተወለድ ኩሉ ከባብን ትሪኦ ካብቲ ዝሓስቦ ንላዕሊ ተቐይሩ እየ ረኺበዮ ኣነ ማእኸል ፒያሳ ሰራሕተኛ ሰፈሬ ተወሊደ ዓበ ብስራሕ ምክንያት ንወፃእ ኸይደ ሕዚ ግና ዘሎ ኩነታት እንትሪኦ ካብ ፒያሳ 4 ኪሎ ዘሎ ኮሪደር መንገዲ ካብቲ ዝግምቶ ንላዕሊ ጽቡቕ ንጽባሕ ንደቅና ሰናይ ነውርሰሉ እዩ የመስግን እየ ዝብል እግረኛ አጠቃቀሙ ያው በብስክሌት መንገዱም ላይ ይሄደን የእግረኛ መንገድ አልነበረም እሱ አጠቃቀማ እግረኛ በመንገዲ ብስክሌታውን እናኸደ እዩ የማን ሒዙ ክኸድ ዝግባእ የማን ኣይኸድን እዚታት ብኸይዲ ዝእረም እዩ ይስተኻኸል እዩ ዝብል እምነት ኣለኒ ራስ መኮንን ድልድል ቅድሚ ሕዚ ከምዚ ክልወጥ እዩ ኢልካ ዘይግመት ዝነበረ እዩ ብውልቀይ ኣዝየ እየን ኢደዮ ኢትዮጵያ ኣብዚ ዝተዛዘመ በጀት ዓመት ኣብ ዘፈር ዲፕሎማሲ ብዙሓት ዓወታት ዘመዝገበትሉ ዓመት ምዃኑ ተገሊጹ
وهاب قال منستر قدات وصاي امباسادر نبيو تدلا اب سفلاليو مدرخات استوغنو سراحت ترخبو صيتات املكيتوم ذهبو مبرين سموناو قدات دبلوماسي اثيوبيان زملكت زرزر ابراهيم فساكا اربنايو ኢትዮጵያ ኣብዚ ዝተዛዘመ በጀት ዓመት ኣብ ዘፈር ዲፕሎማሲ ብዙሓት ዓወታት ዘመዝገበትሉ ዓመት ምዃኑ ተገሊጹ ወሃብ ቃል ሚኒስትር ጉዳያት ወጻኢ ኣምባሳደር ነብዩ ተድላም ንጋዜጠኛታት ኣብ ዝሃብዎ መግለጺ ከም ዝሓበርዎ ኣብዚ ዓመት ኢትዮጵያ ምስ ጎረባብቲ ሃገራት ዘለዋ ኣብ ሓበራዊ ተረባሕነት ዝተመስረተ ርክብ ተጠናኺሩ ንክቕጽል ብዙሓት ስራሕቲ ዝተወገነሉ እዋን ምዃኑ ገሊጾም እቶም ወሃብ ቃል ኣብ ዝተፈላለዩ መድረኻት ዝተንጸባረቑ ሃገራዊ መትከላትን ዝተመሓላለፉ ውሳነታትን ብሔራዊ ጥቕሚ ኢትዮጵያ ክሕልው ዝኽኣሉ ምዃኖም ኣብሪሆም እቶም ወሃብ ቃል ኣብ ዝተፈላለዩ መድረኻት ዝተንጸባረቑ ሃገራዊ መትከላትን ዝተመሓላለፉ ውሳነታትን ብሔራዊ ጥቕሚ ኢትዮጵያ ክሕልው ዝኽኣሉ ምዃኖም ኣብሪሆም እዮም ክልቲኣውን በዓል ብዙሕ ወገን ዲፕሎማስያዊ ርክብን ንምጥንኻር ኣብዚ ዝተዛዘመ በጀት ዓመት ብብርኪ ላዕለዎት መራሕቲ ብዙሕ ዑደት ከም ዝተገብረን ስምምዓት ምፍራሞምን ተገሊጹ ንኣብነት እንተሪኢና ብምክትል ቀዳማይ ሚኒስትር ምክልኻልን ሚኒስትር ጉዳያት ወፃእን ኣየርላንድ ሚሼል ማርቲን ዝተመርሐ ጉጅለ ልኡኽ ሕላዊ ዑደት ስራሕ ንምክያድ ኣብ ዝሓለፈ መዓልቲ ኣዲስ ኣበባ ምእታዊ ይዝከር ቀዳማይ ሚኒስትር ኣብዪ ኣሕመድ እውን ምስቶም ኣባላት ጉጅለ ልኡኽ ብምርኻብ ብርክት ኣብ ዝበሉ ዛዕባታት ክልቲኣዊ ዘተ ምግባሮም ሓቢሮም እዮም بخالق قص دما بمكتل قدامي منستر قدات وصان منستر مكلخالن ايرلاند ميشيل مارتين استمرح جوجل لوخ علاو عد سراح نمكياد نبدي سابات اتون تخون بريزيدنت سالورق زودي مست جوجل لوخ زاتينين بحفشا ببركي مرحتن منستراتن ابستخايدو عدتات بيراو تقمي اثيوبيا ناب زبلت بركي حاف كبل زخالو لعلي 71 سممعات تفريمهم يوم وهاب قال منستر قدات وصاي امباسادر نبيو تدلام اب استفلالي مدرخات استوغنو سرحتي دبلوماسن استرخو وصيتاتن املكيتوم ابزابو مبرهي اب 501 مدرخات تساتفو كغبر مخالو املاخيتوم يوم اتوم وهاب قال وسيخوم بيراو تقمي هاجروم بزبلصن محغاز زقل سلطنا نامباسادرات ابزحزوان يوهاب كمزلم تزاريبوم በግንቦት ወር አካባቢ ክብርት የፌድሪ ፕሬዝዳንት 24 ለሚሆኑ ዲፕሎማቶች የአምባሳደርነት ሹመት መስጠታቸው ይታወሳል ኣብ ከባቢ ወርሒ ግንቦት ክብርቲ ፕሬዝዳንት ፌደሪ ን24 ዝኾኑ ዲፕሎማት ሽመት ኣምባሳደርነት መሃበን ይዝከር እዞም ኣምባሳደራት ናብ ዝተመደብሎም ሃገራት ቅድሚ ምውፋሮም ስልጠና መውሃቢ ግንዛበ እናተወሃቦም ይርከብ እዚ ስልጠና ኣብ ቀጻሊ ኣብ ዝህልዎም ስራሕ ስንቅ ዝኾኖም ንዝተፈላለየ ጉዳይ ዝምልከት ከምኡውን ኣብ እዋን ስልጠና ዝሓዝዎ ልምዲ ብምጥቃም ንቐጻሊ ስርሖም ዝሕግዞም ዓቕምን መፍጣር ዝዓለመ እዩ እቲ ስልጠና ብዋናነት ኣብ ሃገራውን ዓለምለኻውን ጉዳያት ትኹረት ዝገበረ እንትኸውን ብፍላይ ሃገርና እትኽተሎ ዘላ ልምዓት ቁጠባን ዲፕሎማስን ዘጠናኽር ምዃኑ ገሊጾም እዮም እንግዲህ ይህ ስልጠና በዋነኝነት በአገራዊ ክልላዊ እንደዚሁም ዓለም አቀፋዊ ጉዳዮች ላይ ትኩረት አድርጎ እየተሰጠ ያለ ስልጠና ነው እዚ ስልጠና ብዋናነት ኣብ ሃገራዊ ክልላዊ ከምኡውን ዓለምለኻዊ ጉዳያት ትኩረት ብምግባር እናተወሃበ ዘሎ ስልጠና እዩ ብፍላይ ሃገራዊ ጉዳይ ተሪእና ኣብዚ እዋን ሃገርና ትኽተሎ ዘላ ልምዓት ቁጠባ ካብ ምጥንኻርን ምሕጋዝን አንጻር እታወት ዝኾኑ እዋናዊ ጉዳያት ከምኡ ድማ ህንፀት ስርዓት ዲሞክራሲ ዝሕግዙ ካብቶም ዲፕሎማት ተጽቢት ዝግበረሎም ቀንዲ ጉዳያት ትኩረት ዝገበረ እዩ ካብዚ ብተወሳኺ ሃገርና ምስ ዝተፈላለያ ሃገራት ኣብ ዝህልዋ ክልቲያዊ ርክባት ትኩረት ብምግባር እቲ ስልጠና እናተወሃበ ይርከብ እቶም ወሃብ ቃል ኢትዮጵያ ኣባል ብሪክስ ምዃና ኣብዚ በጀት ዓመት ኣብ መድረኽ ዲፕሎማሲ በዓል ብዙሕ ወገን እቲ ዝዓበየ ዓወት ምዃኑ ተዛሪቦም ዜና ዳጋም مقداير إثيوبيا كان مقالنا بشرة قطع بررا كاب 13 حملة 2016 عام تمرت كجمر مخانو قليص الله توساقي كاب بحردار نابدسي كومبول شاون كم زجمر أفليت الله تمقداير كاب 13 حملة 2016 عام تمرت جميرو أبسمون 3 جزء مالتون سنوي ربعنا عربن كان مقالنا بشرة قطع بررا ككايد مخانو حبيرو الله سلوس حموسن قدامن دما كاب بحردار نابدسي كومبول شام كاب 13 حملة 2016 عام تمرت جميرو ككايد مخانو قليص الله كابوزاي بريزيدنت كينيا ويليام روتو سفيح مسرت زلو منغست نمقام 11 حصيات تقريبا أبقلو لو بزركو بريزيدنت كينيا ويليام روتو حدش سفيح مسرت زلو منغست نمقام مدام كم زلوهم أفليتهم